سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفلالي سبورت وحبرتات حيزنا لكم قريبنا لنا نمكتتالكم بخبر نعدم 198 كيلومتر شفنه كلاي مدرخ زور إميريتس بعود أستراليا أول كلب لوتو سودال كلب إيوان تزازيموم أزي أب ساعة 39 كيلومتر نارجته ب4 ساعات 10 دقيقة 10 شكالتاتن ولدرو زازم أسترالياوي تقدماي بزلوم زمزغوتي تحجزو نبيتشا ناولو الجزين نقطليا ناينتبن كونن بقيلوم كلب إيوان أب نايلوم صوتا أموداتا كتبتا ودر بزغبر اسكاتو تحجزو تعويت لم ايرلندا سان بنت كلته كالتات من حركه لاي درجه كحزن كله 4 كالتا زدحره فرنساو ودي 28 عمد أرنو ديمار دما سالساي بمخان ودرو زازيموم أبزور درساتو زلو إيرتراين تقردمتي مرها قدس 4 كالتات مدحر مبل 24 درجة ناتنايل برهان دما 4 كالتات مدحر مبل 55 درجة بمحز ودروم فتسيموم أول الجزء شوعة ساعات 47 دقيقة 10 كالتاتن أبزور زوره كاليب إيوان مريحنة كحزن كله 10 تخلته كالتات زدحر سام بن دما كاليب مخان سعبو أرنو ديمار دما 10 كالتات دحيرو سالساي كوين يسعبو مالهم مرهاو قدس كاب كاليب إيوان 10 كالتات تراي دحيرو مبل 26 درجة كحزن كله حانت زدحر ناتنايل برهان دما أم ببل 54 درجة تغميت لهم سالساي مدرخ زور إميريتس صباح كاب القدرة سايكل تراك تبقيسو أب جبل حافت زازم ناي 284 كيلومتر ودر كقدس اليوم إذا خمسين كله بروفيشنال تقرر ماي كلب انت برو سايكلين أمانيل جبر إكزابير أمودا تاور خلتن أب مجمرة ورح سلسن قانتو بإيروباوي درجة زعكان نحنت معالتي صوتات وردر سريعة للم عيتران شعاتن ورح خلته أب فرنسا زكاير فون أرديش كلاسيك كمون بتمثالي أب فرنسا اللي تحدو ورح سلسل زكاير رويال برنارد روم كلاسيك كساتف رائحة اللم أبقى لنا يتصبح تصوتا الشامبيونز ليج بارسلونا نبيت على توقعيزة أنصار نابولي باتقتملو أب ملو ودرات نرابعي تخطط على عود كتناديام ذا اسبانيويت شامبيون نناي مريحنة بوطا كابريال مدريد داغماي نملاس بقدم قبل علي ايبار نزمزغبطو ناي حموش شبار عود دميركا انتحروت 4 ناي ليج تصوتات تعاويتات لهم اللم حجد ما ذا عرموش كاتالان ادهبوانا بشامبيونز ليج اير اللم ابز قدم قدما يجري اوتاوي وصيت نخطو حسكا مدلوات تكبر اللم أنقريت كلب نابولون زحلفة قربة قعزة حيال كوينة قريبا نيرام نعود سواء سيريان كوبا إيطاليان زلوا عدل المعباي أب كلن دحروت ودرات 3 ساعات كتمزقب ترى اللم وكسيتين كم أسلطاني بارسلونا أم مخفتي سامنتو دحر زرعي بزوح كابا ما نزخون بقعد تحت أكايدا تصاني حيتو أب نو كامب حد سير مخونم يخون بركابو قد سيلو كاب تشعات تصوتات شوعات تعود أمزقب مهلو إزناي قدم أسلطان ريال بيتيس هلاو نوتو نامنور مليس اللهم لمدريد مريحس لوزلوخا رئيسة أمان نتسرحو أبزا كلب زعبيلو منقدي يتاتحلم قدم أنصار نابولي أب صباحتي ني إيبار حموش بارو سعرو لا خوينو يمتصب ملوخا كاب نابولي نزقت من بدو بأربعة وتسيت نخوات سوو زتبابع مخانو تنتنتي الشامبيونز ليج يقلصم سوبر هاتريك مسرح ناي شوتو تصمو زروي ميسي أب ناي مدب صوتات الشامبيونز ليج كاب حموش كلتا جزي تراي أمزجيب زولو كساب زخونه حجي من مزقاب شوتو أنصار نابولي أب صبيهم ركب كقلصلو كده اليوم ناسلطاني بارسا سيتيان كرمزي صوتا تزعبي بدو زخونو غنا بقعت بارسلونا اب كاب ميدا وصايت تسلاسلو زلا صوتاتات يخون بارسلونا اب زحلف سامنتي اب بالنشان اتلتيكو بيلباون سعرت قطيمو صنيحيوم ستين اب زنا ايطاليا مغشوم شحقوا زياده ام مكل خال كدهب كدل انتخونه اب زقطم قداما ايغري نابولي نزي متبع انت وحده حنتي كاب ناي ميدا وصاي شوتو قند علما بارسا كتكون قدن يوم جنارو غات صوت كاي كارلو أنشيلوتي كوينو نابولي كعلم أب تمززلو نقرات أشجرت كوينيو رخيبوهم أب ملؤ درات كاب قدامو شدشت صوتاتاتو أب 4 ترتيعم أتي ألو تاوود سيدما نابولي ناب سليدا سيريا إيطاليا نام ماكلاي درجايو مريحوام انتقنا تصنيحو زا سلطاني إسي ميلان نبر أب زورياو زنبر نقرات كأير واللوم نابولي كاب شوعات تقدمات شدش تعود ممرح نتأنقذا كلب أب زبيتاون قدامون ودرات إنه حقي زواير كب أب زحلف ناي قربا غزي قطما دما حاله كاب وسن تصاوتو شتو كمزغبو ترايم اللوم انصار مرحيت اسبانيا زلا بارسا زكايرو صوتا كساب زخونه غن غاتو صوت تصاوتو بخمو كحلفو يوم يلو كحسبلو ايكونن كم ناي قدمو نزي يله كاميرا خوصا زمزغب شتو بارسلونا بمعقاب نابز تحت ملكو كوردو زطلبونت بمخان دما كيلاتات يردوم ستين ناب منبر تغيرتي ناي مهلاو تقولو ايفان راكيتيج ابتوم زمرصوم قدامو تسلفتي نفريدي ديونغ قداغماي كصوعو
ምዃኑን ዘይምዃኑ ግድን ክውስን እዩ ብኻልእ ወገን ተጻዋታይ ባርሳ ማርቲን ብሬዝዋይት ኣብ ሻምፒዮንስ ሊግ ክስለፍ ስለዘይፍቀዶ ምስ ምዃኑ ኣርቱሮ ቪዳል ኣብ ዝጻወቱ ጸጋማይ ሸነኽ መጥቃዕቲ ጸወቱ ክቕጽል ከም ዝኽእል ይግመት ጁኒየር ፊርፖ ነቲ ናይ ኣዳክተር ጸገም ገይሩ ዘሎ ጆርዲ ኣልባ ክውክል እዩ ጋቱሶ ኣብዚ ናይ ጽባሕ ጸወታ ነቶም ብዓርቢ ምሸት ኣብ ብሬስያ ዝተዓወቱ 11 ከም ዘለዎ ዓቂቡ ኣንጻር ባርሳ ከሰልፎም ከም ዝኽእል ክግለጽ እንከሎ ብበዓል ኣላን ፒትዮር ዜሌንስኪን ኣርካዲዝ ሚሊክን ኩሎም ታጋንታ ንጸወታ ደጊማ ክትጽውዖም ይደፋፉ ኣለዉ ብዝኾነ ብወገን ናፖሊ ኦስፒና ሎሬንዞ ማኖላስ ማክሲሞቪች ሩይ ሩዩዝ ዲመ ኢልማስ ፖሊታኖ መርተንስ ኢንሴኘ ካብ ባርሴሎና ድማ ተርሴገን ሰሜዶ ፒኬ ለንግለት ፊርፖ ዲዮን ቡስኬት ኣርቱሮ ሜሲ ግሬዝማን ከምኡውን ቪዳል ካብ ፈለማ ጸወታ ኣብ ሜዳ ክረኣዩ ትጽቢት ይግበረሎም صباح مشت ኣብ ዝካየድ ግጥማት ግሎባል ክለባት ኤውሮጳ ዙር 16 ቸልሲን ባየር ሙኒኽን ዘካይዶ ጸወታ ብኣጉ ልዑል ቃልቦ ረኺብሎም ናይ ዝሓለፈ ቀረባ ግዜ ጎዞ ቸልሲ ንሰማያውያን ኣብ ዝስዕብ ናይ ኣውዲዕ ካብ ሕላፍ ግጥሞም ብዓወት ምውፃእ ልዑል ግምት ከህቦም ኣይከኣለን ዘሎም ኣብ ትሕቲ ኣሰልጣኒ ፍራንክ ላምፓርድ ሰማያውያን ኣብዚ ናይ ዓመት ውድድር ፕሪምየር ሊግ ተለዋዋጢ ብቕዓት ሒዞም ብምቕራቦም ኣብ ዘይርግኡ ኩነታት እዮም ጸኒሖም ዘለዎም ዋላ እኳ መስመር ምክልኻል ልሕሉሕ መስመር መጥቃዕታ ድማ ዘይዕግብ እንተኾነ እዛ ለንደናዊት ክለብ ኣብ ሰሌዳ እቲ ሊግ ካብ ሓምሸይቲ ዘላ ማንቸስተር ዩናይትድ ብ3 ነጥቢ ልዒላ ኣብ 4ይ ደረጃ ኣላ ቸልሲ ኣብ ዝመጽእ ዓመት ስፖርት ናይ ሻምፒዮንስ ሊግ ቦታ ንምውሓስ ን4ይ ደረጃ ተኾይጣ ግን ከኣ ብኸምኡ ንኽዛዝም ሓያል ብዶ ይጽበያ ኣብ ዘለወሉ እምበር ክለብ ባየር ሙኒኽ ዘይከም ዝሓለፈ ቀረባ ዓመታት ሎም እዋን ኣብ መድረኽ ቡንደስሊጋ ፈተነ እዩ ዝገጥማ ዘሎም ኣብዚ ናይ ዓዳ ሊግ መራሒት ኮይና ተሃሉ ዳ እምበር ካብታ ብኻልኣይ ተርታት ስዕባ ዘላ አርቢ ሌፕሺግ ብሓደ ነጥቢ ጥራይ ትበልጻ ዘላ ግና እዚ ዝሓሸ ምምሕያሽ ወዳዳርነት ኣርእዩ ዘሎ ውድድር ነዛ ዓርሙሽ ጀርመን ዝኾነት ክለብ ኣብዚ ዝለዓለ ኤውሮጳዊ ውድድር ብዝበለጸ ብቕዓት ክትረአ ይኽእላ ዘሎ ይመስል ከመይሲ ኣጥቃዓይ ሮበርት ሌዋንዶውስኪ ኣብዚ ሻምፒዮንስ ሊግ ንባየር ሙኒኽ ዝበለጸ ብቕዓቱ ይዋስኣላ ኣብ ዘለወሉ እዋን ልዕሊ ባየር ሙኒኽ ዝያዳ ሸቶ ዝመዝግበት ዝበዝሐ ቅልዓት ዘካየደትን ዝበዝሐ ናብ ዕላማ ዝቐንዐ ቅልዓት ዝሃንደሰትን ጋንታ የላን ኣብዚ ሕጂ እዋን ኣብ ዓለምና ልዕሊ ሌዋንዶውስኪ ዝበለጸ ናይ ማእከላት ቃዒሲ ኣሎ ኢልኩም ተሓስቡዶም ንሱ ካብ 23 መዓልታት ግጥም ውልቃዊ ብልጽነት ኮይኑ ተመዝጊቡ ዘሎ 25 ሸቶታት ዝለዓለ ኣመዝጋቢ ሸቶ ቡንደስሊጋ ጀርመን እዩ ማዓስ ዝጥራይ ካብ 5 ጸወታታት ሻምፒዮንስ ሊግ 10 ሸቶታት ምቑጻሩን ዝለዓለ ተጸዋዒ ሸቶ ዚ ኤውሮጳዊ መድረኽ ኮይኑሎም ካብ ናይ ክሪስቲያኖ ሮናልዶ ናይ ምድብ ክብረ ወሰን ብዝሕ ሸቶ ብሓደ ጥራይ ይትሕት እዚ ግን ሌዋንዶውስኪ ማለት ኣብ ግሩፕ ስቴጅ ካብ ሮናልዶ ብሓደ ዝውሕድ ጸወታ እዩ ኣካይዱ ዝሓለቐ ጋንታ ፖላንድ ኣብዚ ወቕቲ እዚ ካብ ተሰለፈሉ 32 ናይ ክለብ ጸወትኡ ብድምር 38 ሸቶታት ኣጽሒፉሎም ብማእከላይ ገምጋም ኣብ ነፍሲ ወከፍ 75 ሸቶ ይመዝግብ ኣሎ ማለት እዩ ኣብ ሻምፒዮንስ ሊግ ኣብ ነፍሲ ወከፍ 44 ደቂቕ ናይ ቁጥር 9 ተጻዋታይ ባየር ሓንቲ ሸቶላ ብመሰረት ስታቲስቲካዊ ጸብጻብ ኣካፋሊ ባየር ሙኒኽ ዣቪ ማርቲነዝ ቅድሚት ናይ ስታንፎርድ ብሪጅ ጉዕዞም ናብ ልምምድ ከም ተመልሰ ወግዓዊ ምርብ ሓበሬታ ክለቡ ኣረጋጊጹሎም ማርቲነዝ ብሰንኪ ጸገም ጭዋዳ ዝሓለፈ 6 ጸወታታት ሊግ ሓሊፉ ወይ ነይሩ ንሱ ቅድሚዚ ብሞግዳእቲ ዝበኸረሉ እዋን ኣብ ክልቲኡ ቦታ ከም ማእከላይ ተኸላኸላይን እናተኸላኸለ ዘከፋፍልን ማለት ዲፌንሲቭ ሚድፊልደር ኮይኑ ዝጻወት ዘሎ ዝኸምዚ ኢሉ ክሮኤሽያዊ ናይ ክንፊ ተጻዋታይ ቫየር ኢቫን ፔሪሲች ኣብ ምጅማር እዚ ወርሒ ቅድሚ ግጥም ቡንደስሊጋ ኣንጻር አርቢ ሌፕሺግ ኣብ ልምምድ እንከሎ ድሕሪ ዘጋጠሞ ናይ ዓንካሪቶ መንካዕቲ ነዚ ጸወታ ክርክብ ዘለዎ ተኽእሎ ኣጠራጣሪ ምዃኑ ይግለጽ ጀሮም ቦቲንግ ቤንጃሚን ፓቫርድን ክልቲኦም ብሰንኪ ናይ ቢጫ ካርድ መቕጻዕቲ ናይ ቀዳሚ ሰንበት ጸወታ ዝሰሙን ዘየለው ኮይኖም ኣብ ስታንፎርድ ብሪጅ ንምጽዋት ግን ክምረጹ ይኽእሉ እዮም ዘንግልተ ጋንታታት ቸልሲን ባየር ሙኒኽን ኣብ ዝናይ ወቕቲ ሻምፒዮንስ ሊግ ኤውሮጳ ኣብ ግጥም ቀዳማይ እግሪ ኣውዲዕ ካብ ምሕላፍ እንክረኸባ መንፈስ ዝሕድስ ኣብ ክትዕሽም ቀልስ ከይኮነ ኣይክተርፍን እዩ ልክዕ ከምቲ ናይ ዝሓለፈ ክልተ ርክባት እዘን ክለባት ዝነበረ ማለት እዩ ንዕሉላት ደገፍቲ ኩዕሶ እግሪ እኳ ብዛዕባ እዘን ክልተ ጋንታታት ኣብ ዝሓስብሉ እቲ ናይ 2012 ግጥም ፍጻሜ ዩኤፋ ሻምፒዮንስ ሊግ ናብ ኣእምሮኦም ዝመላለሶም ንምዝካር ዝኣክል ቶማስ ሙለር እንተጻዋርነት ምክልኻላዊ ስራሕ ቸልሲ ሓሊፉ ኣብቲ ናይ ዋንጫ ጸወታ ነታ ኣብ መሬት ዓዳ እትገጥም ዝነበረት ባየር መሪሕነት ክትሕዛ ክኢሉ ነይሩ እዮም የግዳስ ኣብ ምክልኻል ተሰረተ ኣጻውታ ሒዛ ዝቐረበት ቸልሲ ብመንገዲ ዲዲየር ድሮግባ ናብ ጸወታ ተመሊሳ እያ ብኡንብኡ ድማ እቲ
ንግጥም ናብ ተወሰኸ ግዜ ኣምሪሑ ነበረ እታ መዓወቲት ሸቶ ግን ኣብ ናይ መፈላለዩ ፍጹም ቅላዕ ተረኺባ ሕጅን ሓዋሩን ሓበን ኣፍሪቃውያን ኮይኖም ብዘለው ብዝለዓለ ክብሪ ካብ ዝፅውዑ ሓደ ዲዲር ድሮግባ ንናይ መወዳእታ ቀላዕ ሰማያውያን ናብ ሸቶ ምልዋጡ ነታ ሸቶ ብሮበርት ዲማቲዮ እትስልጥን ደመረ ቸልሲ ናይ ነዊሕ ዓመት ባህጊ ጽዋዕ ሻምፒዮንስ ሊግ ደገፍታ ከተስምር ኣብቂዕዋ እዩ እዚ ናይቲ እዋን ዓወት ቸልሲ እሞ ከዓ ኣብ አሊያንስ አሬና ንዓርሙሽ ጀርመን ባየር ሙኒክ ጋን ዝኾነ ኣሰንባዲ ፍጻሜ ነይሩ እቲ ምንታይ ሲ ደገፍቲ ባየር ምስ ብቕዓት ጋንቶም ኣብ ሜዳኦም ብምዃኑ ንዓወት ክለቦም እምዛእዮም ተጸቢዮም ነይሮም ኮሪዮግራፊ እቲ ሜዳ ከተማናያ ሜዳናዩ ዋንጫናያ ዝብል ጽሑፍ ይንበቡ ነበረ ኣብ ውሽጢ ስታዲየም ካብ ዝነበሩ ደገፍቲ ባየር ሙኒክ እቶም 80 ሚታዊት ንዓወት ክለቦም ርጉጽ ዝገበሩ እዮም ነይሮም ውጽኢት ግን ግልብጥሽ ኮይንዎም ድሕሪ ሓደ ዓመት ግዳ ህኒኦም ፈድዮም ባየር ሙኒክ ሻምፒዮን ኤውሮፓ ቸልሲ ድማ ተዓዋቲት ዩሮፒያን ሊግ ኮይነን ኣብ ዝተረኽባሉ ብፍጹም ቅላዕ ተዛዝመ ግጥም ፍጻሜ ዩኤፋ ሱፐር ካፕ 2013 እዩ ናይ ሕጂ ዓላም ቸልሲ እንግሊዛዊ ፍራንክ ላምፓርድ ኣብ ናይ 2012 ዓወት ሻምፒዮንስ ሊግ ቸልሲ ኣብ ልዕሊ ባየር ሙኒክ ወሳኒ ተራ ከም ዝነበሩ ይዝከር ሽዑ ንብምልኡ ኣርስታት ዜና ዓለም ድሮግባ ዓቢልዎ እኳ እንተነበረ ናይ ላምፓርድ ኣስተዋፅኦ ኣዝዩ ሓጋዚ ዳኣ ነበረ ብልምዲ ቁጥሪ 8 ኣብ ጽዋዕ ቦታ ዝስለፍ ላምፓርድ ብሰንኪ ቡኩራት ራውል ሜሌርስን ራሚረስን ኣብ ጎኒ ጆን ኦቢ ሚካኤል ማለት ከም ሆልዲን ሚድፊልደር ማለት እናተኸላኸለ ኣብ ምክፍፋል ተጸሚድዩ ንተኸላኸልቲ ቸልሲ ሽፋን ኮይኑ ብምሕጋዝ ንመጥቃዕቲ ባየር ሙኒክ ከመከን ዘምሰም እንሆ ድማ ሕጂ ብደረጃ ኣሰልጣኒ ንሰማያውያን መሪሑ ንባቫሪያንስ ክገጥሞም ይዳለሎም ላምፓርድ ንታክቲካዊ ጸገማት ቸልሲ ዝዳህሰሶ ይመስል ቅዲ ኣሰላልፉ 3-4-2-1 ኣንጻር ቶተንሃም ኣብ ዝገጠመሉ ድንቂ ብዝኾነ መንገዲ ሰሪሕ እዩ እሞኸዳ ኣንጻር ሙኒክ ነዚ ዝዓወቶ ቅዲ ዝደግሞ ዶ መስል ትብሉ ወይስ ናብቶም ንግጥም ቸልሲን ቶተንሃምን በኣንክሮ ዝረኣኹም መልሲ ናባኹም ንጎድፎ ሕቶ እዩ ኣብ ልዕሊ ቶተንሃምን ናይ ቅድም ኣባሎም ሞሪኖን ዝተመዝገበ ዓወት ዝሳልሲ ሲዒቡ ንቸልሲን ላምፓርድን ብዙሕ እውታዊ ነገር ዓሲልዎም ኣሎ ኣብዚ ሰማያውያን ብልዑል ተኣማንነት ንባየር ሙኒክ ዝጽበይሉ ዘለው ጾታ ንዓንዲ ሕቆ ምክፍፋሎም ዝኾነ ንጎል ካንተ እኳ ሕጂ ዘይረኽብዎ ምዃኖም ዝተፈልጠ እንትኾነ ኣጥቃዓይ ኣብርሃም ምስ ደቂ ጋንቱ ልምምድ ገይሩሎም እቲ ብናይ መለጋግቦ መጉዳእቲ ነዊሕ ካብ ጾታ ሪሒቑ ዝጸንሐ ኣካፋሊ ማርኮ ቫን ጊንከልን ናብ ልምምድ ተመሊሱ ምህላው ብመንገዲ ማሕበራዊ መራኸቢታት ኣፍሊጡሎም ናይ ጽባሕ ምስላፉ ግን ርጉጽ ኣይኮነን ላምፓርድ ኣብ ስታንፎርድ ብሪጅ ቀዲሙ ከውርዶም ዝግመቱ እምበር ዊሊ ካባየሮ ማርከስ አሎንሶ አንቶኒ ሩዲገር አንድሪያስ ክሪስተንሰን ሪሴ ጄምስ ጆርጂኖ ማቲው ኮቫሲች ሮዝ ባርክሊ ማሶን ማውንት ኦሊቨር ጁሩድን ዊሊያን ኒዮም ማኑኤል ኔዌር አልፎኖ ዴቪስ ዴቪድ አላቫ ሉካስ ሄርናንደዝ አልቫሮ ኦድሪዞላ ቲያጎ አልካንታራ ጆሹዋ ኪሚክ ኮሬንቲኖ ቶሊሶ ቶማስ ሙለር ሎዋንዶውስኪን ሰርጂ ጅናብርን ድማ ብወገን ባየር ሙኒክ ክስለፉ ትጽቢት ተገይሩሎም ኣሎ ኣብ ጾታ ባየር ሙኒክ ዝጠቕማ ውጽኢት ከይሓዘት ከም ዘይትወጽእ ግምት ብዙሓት ተንተንቲ ስፖርት ኤውሮፓ ኮይኑሎም ንስኹም ከ መን ትዕወት ክንደይ ብክንደይ ግምትኩም ከም ትልሙ ኣብ ኮመንት ሓቡና ፌደሬሽን ኩዕሶ እግሪ እስጳኛ ነቲ ብሰንበት ምሸት ዝካየድ ዝዓበየ ጾታ ኤል ክላሲኮ ዝዳኒ ማእከላይ ዳኛ ረቑሑሎም ኣብቲ ኣማሲኡ ክለባት ሪያል ማድሪድን ባርሳን ዘካየድዎ ርክበን ንኽልቲአን ክለባት ኣገዳሲ ጾታ እዩ ዝሓለፈ ቀዳም ገፊሕ ናይ 5 ባዶ ዓወት ኣብ ልዕሊ ኤባር ዘመዝግበት ባርሳ ነታ ሰንበት ምሸት ብሌቫንተ ሓደ ባዶ ዝሰርዐት ክለብ ሪያል ማድሪድ ብክልተ ነጥቢ በሊፃ ኣብ ሰሌዳ መሪሕነት ክለባት ላሊጋ ክትምለስ ክኢላ እያ ዝመጽእ ሰንበት ኣብ በርናቡ ዝካየድ ጾታ ንኽልቲአን ክለባት ኣዝዩ ወሳኒ ኮይኑ ብምኩር እስጳኛዊ ዳኛ አንቶኒ ማቴዮ ላሆዚዩ ከለም እዚ ብሉጽ እስጳኛዊ ማእከላይ ዳኛ ኣብ ጾታታት ላሊጋ ኣብ ዝተፈላለየ ጾታታት ንክለባት ባርሳን ሪያል ማድሪድን አንጻር ዝተፈላለያ ክለባት ኣብ ዘካየደው ጾታ በዚ ማእከላይ ዳኛ 10 ተጻዋቲ ካብ ሜዳ ክባረሩ ክኢሎም እዮም 6 ግዜ ተጻዋቲ ባርሳ ብዝተፈላለየ ፍጻሜታት በዚ ማእከላይ ዳኛ ክባረሩ እንከለው 4 ተጻዋቲ ሪያል ማድሪድ ድማ ብተመሳሳሊ ኩነታት ካብ ጅባ ላሆዝ ብትራዮም ቀያሕ ካርድ ካብ ሜዳ ተባሪሮም እዮም ብብርክት ዝበላ ክለባት ዝህደን ዘሎ ፈረንሳዊ ኣጥቃዓይ ክለብ ሊዮን ሙሳ ዴምበለ ናብ እንግሊዝ ብምምላስ ክጻወት ድሌት ከም ዘሎ ምስ ተጻዋታይ ቅርበት ዘለዎም ወገናት ምርኩስ ዝገበረ ዜና ሓቢሩ ክለባት ማን ዩናይትድን ቸልሲን ተንዚያራን ተጻዋታይ ምፍራም በዘለዎም ባህጊ ኣብ ቅድሚት ካብ ዝስራሕ ክለባት የን ወዲ 23 ዓመት ደምበለ ኣባል ናይ ትሕቲ 17 ዓመት ክለብ ፒኤስጂ ምንባሩን ኣብ 2012 ወዲ 13 ዓመት ኣብ ዝነበረሉ ኣብ ናይ ትሕቲ 23 ዓመት ጋንታ እንግሊዛዊት ክለብ ፉልሃም ክሰጋገር ክኢልዮም ዝድዱል ፈረንሳዊ ኣጥቃዒ ምስ ክለብ ፉልሃም ኣብ 64 ጾታታት ምስላፍ 19 ሸቶታት ነታ ክለብ ከግዝማን ከሎም ኮንትራቱ ምዛ ክለብ ድሕሪ ምብቅዑ ንእንግሊዝ ገዲፉ ናብ ሃገረ ስኮትላንድ ብምኻድ ምስ ክለብ ሴልቲክ ተጻዊቱ
ድሒሩ ናብዛ ሕጂ ስሙ ዘቤላ ክለብ ሊዮን ተሰጋጊሩ ለንደናዊት ክለብ ቸልሲ ንደንበለ ከተሰጋግሮ ኣብ ዝተቃረበትሉ ክለብ ሊዮን ብሰንኪ ማህረምቲ ወሰንቲ ተጻወታ ድሒራ ካብ መስርሕ መሸጣ ደንበለ ኢዳ ክትስሕብን ተጻወታይ ኣብ መሳርዓ ክትጽንሖ ብምውሳና ቸልሲ ነዚ ኣብዚ ዓመት 19 ሸቶታት ክቁፅር ክኢሉ ዘሎ መንሰይ ካብ ምግዛእ ተቆፅያ ክትተርፍ ክኢላ ኣብዚ መጽእ ክራማት ክለባት ቸልሲ ማዩናይትድን ኣብ ሃድን ተጻወታይ ሙሳ ደንበለ ከምኡን ጃዶን ሳንቾ ኣብ ቀልስ ከኣተዋ ምዃኑን ካብ ብሕጂ ምንቅስቃስ ዘን ክልተ ክለባት ከም ዘነጽር ምዘን ክለባት ቅርበት ዘለዎም ወገናት ሓበሬቶም ኣብ ማህበር ይርከቡ ዘይ ካዘን ተጠቕሳ ክለባት ማን ሲቲ ኒውካስል ቶተንሃሙን ንሙሳ ደንበለ ዝሃድና ካብ ዘለዋ ክለባት እየን ዓላሚ ቱርካዊት ክለብ በሽክታስ ሰርገን ያልሲን ብልቃሕ ምሳ ክለቡ ኣብ ምጽዋት ዝርከብ ሓላ ውልዳት ክለብ ሊቨርፑል ጀርመናዊ ሎሪስ ካሪዩስ ምስ ክለቡ ከም ዘይቀጽል ሓቢሮም ሰርገን ያልሲን ነዚ ሓበሬታ ዝሃበ ክለቡ በሽክታስ አንጻር ትራንስፖር ገጢማ 2-2 ኣብ ዝተፈላለዩ ዝጾታ ኣብ ዝገብሮ ጋዜጣዊ መግለጺ እዩ እዚ ዓላሚ ካሪዩስ ኣብ ዝሕጂ እዋን ኣብ ክለቦም ጽቡቕ ከም ዘሎን እንተኾነ ግን ዝመጽእ ዓመት ምስ ጋንታ ክቕጽል ከም ዘይኮነን ናብ ኣደ ክለቡ ሊቨርፑል ክምለስ ምዃኑ ዓላሚው ሓቢሮም ትልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን